سلامتنا يبصحكم كبرات كمي أمسيهم كمي وعلكم لوبي حامس 30 مقابيت كلتاشن 13 ويكعا شمون تميازي حالتاشن اسران هادن بأقوزاطر أوروبا يو زتفلالي مدبات لنا زينا يقدم دحريو أب إرترا مسرح دمرت داق ماي كم زجمر الزحبر ريبورت كنسمعكمينا نايلو مسروع مدبتنا بوسبيتال عيدر مقالة زملكت كوينولو مسانا صنيحكم نخد كتاتولنا بخبر نقدم طالما على توزينا كب تول دورت جبريل سلام كم يمسكم على توزينا كسمعكم منقسي إثيوبيا علم لخي محبرسب أبتحتي نايحو حاتم علم لخي ميديا ناي بروباغاندا وفرن يودق اللو كبل أتحساسيبهم محبرسب علم بقوقوين أب مريت نزور حاكي بزين صبارقو صبصباتن أعلق لي قولو زبالي مجلسي منستري وسا إثيوبيا أتوم مراخبي بزحان نمنقستي نموينجال زقبروا صدف دف دما وحات أب ماي كادرا زفتصمون استودبه درجة زدقفون كتلتات نمشفان ونزة تقابل يلولهم التحيزو دقفتي حواحات زغونو علم لغا ميدياتات حواحات ندارقا 3 عامتات قبل علي إثيوبياويان زفتصمهم بقالات نمقلاس زسقمو قبنات كون إلهم كشفافنو إفتن اللو يبل السيفيلات كم مكلا خلي دفاع لمن برقزاوتهم دما كم محرقين متقام بحر مسزي بالقجلة زقبر وق زيت دلي كونتات كسعب كم زخل دقاقي ما تزاريبنا إنا زبل منقس إثيوبيا بموت سلاماويان سبات عميق حزن كم زسمو قليس اللهم تفسمهم استوالو إحساتات سباوي مسالات بحبار نخمر مرو أب الحلفة كرباوان منقو كوميشن سباوي مسالات إثيوبيا ناي حبرات هقرات تكال سباوي مسالات تنستبس حسم معون منقستي بعتب زطمتو مغانو مسكري للون ناي حوحات سقم ناي تقبن جماري مغانو ترايزي كونس نتحاكي أتأميمو بمقراب بحاسوت بستقنبابورو مسلطات ناي فترة زيناتات ونبتان نعلم مدنقارو قاس إلو اللو يبل منسر وسا إثيوبيان تزحزن قن يبل علم لخن ميدياتات ناي تقجل بدل زي تردهم مسيلهم ازوم بحوحات زقربو مرداتات نصب صابهم متقامهم مقصالهم يبل سلازي ازي صبصابات زي نتي أبايتا زلو شبتي مسرات كخوون أيك إليني إلو منقست إثيوبيا كواداس نتي حالافنت زي سمعو بجل حوحات تحتاتي مقبار متقب إلهم أسعيبهم بمنستري وسا إثيوبيا زو وسا حدش مجلسين أما خاري هاقراوي ستتا يونايتد ستيتس جيك سوليفان مثل منستر وسا إثيوبيا تليفوناوي زرر باكايدهم بمسرات وايت هاوس لومي حاموس زرقوح المجلسي أما خاري هاقراوي ستتا يونايتد ستيتس جيك سوليفان تمالي شوعات ميازيا مثل مقتل قدم منستر إثيوبيا دمك أما كنن بتليفون تزراري بلون مستر سوليفان من محدار بايدن بزعبا اتي اب كل تግራይ ቀፂሉ ዘሎ ቅልውላው ሰብአዊ ኩነታትን ሰብአዊ መሰላትን ዝሓደረ ሻቅሎት ገሊጹ ኣለዎን ሚስተር ሱሊቫንን ምክትል ቀዳማይ ሚኒስተር ደመቀ መኮንንን እዚ ቅልውላው እዚ ንምፍታሕ ብዛዕባ ክውሰዱ ዘለዎም ኣገደስቲ ስጉምትታት ተዘራሪቦም ኣለዉ ስራሓት ትካላት ግብረሰናይ ምስፋሕ ምቁራፅ ውግእ موسع قداماوي حالتات كمون قبل عليز تفصمو قفعن متحاس سباوي مسلاتن ناس عمر مران خكايد زولون تلعيلو مالو لدوب الفاشقان مسعابي قدب هداسي إثيوبيا تتحازين مساحات بسلامهم من قدين نعرف حبرة أفريقيا نقل حقز أمونغ مراحة تزوبا قصالي ميت المقبار اللاي مخانوون جاليسوم أما خاري حقراوي سأتا يونايتد ستيتس مستر سوليفان أوسيخو أمريكا بمسرت نوحدة سنة حاشر كنة تمركسة إثيوبيا نزيك الولاوي زين خد فتحو كتحجزا قربت مخانا أقولي حلو أب إثيوبيا قطري متحستي كورونا فيروس موساخو شاقلوتي فترة اللون كلملومي أبا دي سببا زيادة زو السخ زنابرة قطري تتحستي أبزو وانزي ناب استقلاليا كلتاتن كتمتاتن لحقو وسخ يرئي خمزولو سومو يحكمنان سبا سلطانن يحبرو اللو ناب النت أب كل الأوروميا أب زركبا هوسبيتالات تقطري حمومات وسخو كم زترأينا أم بوكلنا ناكور ملكا حابير اللون سبا سلطان موروكو أبو ورحي رمضان نايليتي حلاف ساعات أو جوم مخنيات كوفيد أبتاقر قطري متحستي كوفيد عسات الشعاتة وسيخو حدش حينات فيروس وانترائي بمباليوم سبا سلطان موروكو أب أوان صوم رمضان حلاف ساعات زوج زلوم مسلم أب قزية صوم كتري سلازي بالعون زي ساتين أبيات مقبن كافتاتن سرحين أب ليتي يوز مركوس نيرو زنايت مالا أواج جن كام زقود أنت قميت اللون بزحات هاقرات أب تقاقما أسترازينيكا حدش ممرحتات يوصار لوا تكال مدانية أوروبا نتي كتابت مسل مرقع دم ساعتي نتأثار رخيب أسل زبلاء
ንክታበት ኣስትራዘኔካ ዘፍሪዎ ሳይንቲስታት ዩኒቨርሲቲ ኦክስፎርድን ምስ ናይ ሽወደን ስራሒ መድሃኒት ትካል ብሓባር ክኾኑ ከለዉ ብሪጣንያ ሕጂ ንትሕቲ 30 ዓመት ዕድመ ካልእ ኣመራፂ ከቕርብ እየ ትብል ኣላ። ሃገራት እስጳኛን ፊሊፒንስን ንልዕሊ 60 ዓመት ዝኾኑ ጥራይ ኢና ክንጥቀመሉ ክብላ ከለዋ ኢጣልያ እውን ተመሳሳሊ መምርሒ ኣውፅኣ ኣላ ንኣጠቓቕማ ኣስትራዘኔካ ብዝምልከት። ክታበት ኣስትራዘኔካ ኣብ ብሪጣንያ ቀንዲ ክታበት ኮይኑ ፀኒሑ እዩ። ሕሱሩን ንክጥቀመሉ ዝቐለለን እውን ኮይኑ ፀኒሑ እዩ ካብ ፋይዘርን ሞዴርናን ንላዕሊ። ኣብዚ ኣብ ዩናይትድ ስቴትስ ኣብ ብሪጣንያ ዝተረኣየ B117 ዝተባሃለ ዓይነት ቫይረስ ኣብዚ ኣብ ኣሜሪካ እውን ካብ ዝሓለፈ መጋቢት ጀሚሩ ዓብላሊ ቫይረስ ክኸውን ኢሉ ኣሎ CDC። እቲ ቫይረስ ዝያዳ ተመሓላላፍን ቀታልን ምዃኑ እውን ይንገረሉ። ዩናይትድ ስቴትስ 30 ሚልዮን መትሓዝቲ ብምስጋብ ቀዳመይቲ ምዃና ቀፂላ ኣላ። ዝተኸተቡ ኣብ ቀረባ 2 ሚልዮን ክነብፅሖም ኢና ይብል ኣሎ ፕሬዚደንት ባይደን። ድኽነትን ኣፈላላይ ኣገልግሎት ጥዕና ዘይረኣያላ ፍትሓዊ ኣገልግሎት ጥዕና ዝዓሰላ ዓለም ድሕሪ ለበዳ ኮቪድ-19 ምህናፅ ወፍሪ የካይድ ከም ዘሎ ውድብ ጥዕና ዓለም ኣፍሊጡ። ኣብቲ ሎሚ ዘበን ዝኽበር መዓልቲ ጥዕና ዓለም ኣገልግሎት ጥዕና ናብ ኩሉ ህዝቢ ዝበፅሓሉ መንገዲ ንምምሕያሽ ናብ ተግባር ንእቶ ክብል ፃውዒት ኣቕሪቡ ኣሎ። ሊዛ ሽላይን ካብ ጀነቫ ዝለኣኸቶ ፀብፃብ ኣሎ ሰራፍሳ ከተቕርበ እያ። ለበዳ ኮቪድ-19 ኣብ መንጎቶም ኣገልግሎት ሓለዋ ጥዕናን ክታበትን ረኺቦም ህይወቶም ከድሕኑ ዝኽኣሉን ዝኾነ ዓይነት ኣገልግሎት ጥዕና ክረኽቡ ዘይከኣሉን ዘሎ ኣፈላላይ ብግልፂ ዘርኣየ እዩ። እቲ ዝቐረበ መረዳእታ ጥዕና ዓለም ከም ዝሕብሮ ዛጊድ ናብ 132 ሚልዮን ዝፅጋዕ ብኮቪድ-19 ዝተታሕዘን 2.8 ሚልዮን ድማ ብደረጃ ዓለም ከም ዝሞተ ዘርኢ እዩ። እቲ ትካል ከም ዝበሎ ስጋብ ሕዚ ልዕሊ 640 ሚልዮን ክታበታት ዝተዓደለ ኮይኑ እቲ ዝበዝሕ ግና ብዓሰርተታት ኣብ ዝቁፀራ ሃብታም ሃገራት ዓለም እዩ። በቲ ለበዳ ኩሉ ሰብ ዝተጠቕዐዩ ይብሉ ዳይሬክተር ትካል ጥዕና ዓለም ዶክተር ቴድሮስ ኣድሓኖም። ዝያዳ ግና እቶም ኣብ ዝተሓተ ናብራ ዝናበሩን ዝተገለሉን ክፋል ማሕበረሰብ ድማ ኣዝዮም ተሃስዮም እዮም። ብምዃኑ ኣብዚ ሒዝናዮ ዘለና ዓመት ፍትሓዊ ተበፃሕነት ጥዕና ኣብ መንጎ ኣገልግሎት ጥዕና ዝረኽቡን ዘይብሎምን ብዝበለፀ ንምብፃሕ ርኡይ ለውጢ ከነምፅእ ይግባእ ይብሉ። We need to invest in equitable production and access to COVID-19 rapid tests. ምስ ኮቪድ-19 መመርመሪ ናውቲ ኦክስጅናት ሕክምናን ክታበትን ኣብ ውሽጥን መንጎ ሃገራትን ተታሒዙ ፍትሓዊ ዝኾነ ምህርቲ ክህሉ ክግበር ይግባእ። ኣብ መባእታ ሓለዋ ጥዕና ምብርኻትን ሕድሕድ ኣባል ማሕበረሰብ ሕክምናዊ ኣገልግሎት ዝረኽበሉን ኣሰራርሓ ከዘርጋሕ ሓይልና ክንሰርሕ ይግባእ እዮም ዝበሉ። ዶክተር ቴድሮስ ወሲኾም ትካል መከፋፈሊ ክታበት ኮቫክስ ን86 ዝተሓተን ማእኸላይን እቶት ቁጠባን ዘለወን ሃገራት 36 ሚልዮን ክታበታት ከም ዝሃበ ድሕሪ ምሕባር ዝኸፍአ ብርክዕ ዝለበዳ ንምእላይ እቲ ቀንዲ ዕንቅፋት ኮይኑ ዝርከብ ምህርትን ፍትሓዊ ዝርግሐን ብዘይምቅዳው እዩ። እቶም ዳይሬክተር ትካል ጥዕና ዓለም ኣብ መወዳእታ እዚ ለበዳ ዓለም ለኸ ቅልውላው ፈጢሩ እዩ። ብምዃኑ ኩሉ ሰብ መሊኡ ከይድሓነ ብድሕንነቱ ርግፀኛ ዝኸውን ወላ ሓደ ሰብ የለን ክብሉ ነቲ ቅድሚ ሕዚ ኣብ ዝተፈላለዩ እዋናት ዝዛረብዋ ደጊሞም ኣተሓሳሲቦም እዮም። እዚ ድምፂ ኣሜሪካ እዩ። ማእከል ምንቅስቃስ ግብረ ሽበራ ተባሂለን ዝፍለጣ ሃገራት ምዕራብ ኣፍሪቃ ማለት ቡርኪና ፋሶ፣ ማሊን፣ ኒጀርን ከባቢያውን ሓበራውን መስርሕ ሒዘን ንፈለማ እዋን ይንቀሳቀሳ ኣለዋ። ይኹን እምበር በቲ ዝተለምደ ወታደራዊ ምንቅስቃስ ጥራሕ ዘይኮነስ ኣብ ኣካላት ኣኽበርቲ ሕግን ስርዓተ ፍትሕን ጠመተ ብምግባር ንምስራሕ ዝዓለመ ምዃኑ እውን ይግለጽ ኣሎ። ኣኒታ ፓወል ካብ ጆሃንስበርግ ዝለኣኸቶ ፀብጻብ ነዚ እውን ሰራፍሳየ ከባቢ 80 ዝፅግዑ ሰበስልጣናት ኣኽበርቲ ሕግን ሰብ ሞያ ሕግን ኣብቲ መኽፈት እቲ መደብ ዝተሳተፉ ኮይኖም መስቲ ብኣሽሓት ዝቁፀር ብወታደራዊ ፀረ ግብረ ሽበራ ምንቅስቃስ ምስ ዝሳተፉ ሰራሕተኛታት ክረአ ከሎ ውሕድ ቁፅሪ እዩ። ይኹን እምበር እዚ ኣብ ቀረባ እዋን ዝተፈፀመ ውስን ቁፅሪ ዘለዎ ምንቅስቃስ ኣብ ምክልኻል ግብረ ሽበራ ልዑል ፅዕንቶ ክሕድር ይኽእል እዩ ክብላ ኣብ ቢሮ ድሕንነትን ፀጥታን ምክትል ዳይሬክተርን ተሓጋጋዚት ዳይሬክተር ስልጠናን ጁሊ ካቡስ ተዛሪበን። For this exercise, we focused on gathering timely, accurate evidence while working with judicial authorities. ኣብዚ ከነካይዶ ዝቐነና ስልጠና ብፍላይ ምስ ሰብ ሞያ ሕጊ ኣብ ዝነበረና ምንቅስቃስ ከባቢያዊ ሕግታት ምኽባሮም ንምርግጋጽ እዋናውን ሓቀኛን መረዳእታ ኣብ ምእካብ ነይሩ። ቀንዲ ዕላማ እዚ ስልጠና ድማ መርመራዊ ዓቕምን ክእለትን ሓዊሱ ኣብ ግብረ ሽበራዊ ጉዳያት
ቡርኪና ፋሶ ማሊን ኒጀርን ዝበሉ ከባብታት መስመር ሕግዝ ተኸተሉ መርመራታት መምርሕታት ሰብኣዊ መሰል ዝሰዓቡን ከባቢያዊ ስግረዶ ብሉጻት ልምድታት ምልውዋጥን ምትሕብባርን ዘማእኸለ እዩ እየን ዝበላ ኤጀንሲ ፌደራል ዩናይትድ ስቴትስ ዲፕሎማሲ ናይ ሙሓስን ሰነዳት ጉዕዞ ኣሜሪካ ብእምነት ናይ መሓዝን ሓላፍነት ኣለዎ ዓለም ለኻው ብዘለዎ ልዑል ልእኽቶ ካብ ዝኾነ ትካል ኣኽባሪ ሕጊ ፌደራል ዩናይትድ ስቴትስ ዝዓበየ ከባቢያዊ ተበጻሕነት ኣለዎ ካብ ኣሜሪካ ወጻኢ ልዕሊ 270 ቢሮታት ኣለዎ ምክትል ዋና ጸሓፊ ቢሮ ጉዳያት ኣፍሪካ ሚካኤል ጎንዛሌዝ እተን ውሕዳትን ግን ድማ ቀንዲ ጠመተ መምርሒ ክፍሊ ጸግረ ግብረ ሽበራ ዝኾና ሃገራት ሳሕል ምዕራብ ኣፍሪካ ወሰንቲ ምዃነን ይዛረቡ ማለት እውን ቡርኪና ፋሶ ማሊን ኒጀርን ካብ ቀረባ እዋናት ንነዘ መዋፈሪ ምንቅስቃስ ግብረ ሽበራ ይኾን ኣለዋ ኢሎም ጁሊ ካብስ ወሲኸን ቤት ጽሕፈተን ኣብ ደቡብ ኣፍሪካን ሞዛምቢክን እውን መስቲ ኣብ ቀረባ እዋናት ምስ እስላማውያን ጽንፈኛታት ርክብ ዘለዎም ግብረ ሽበራውያን ሞት ዘስዓበ መጥቃዕቲ ድሕሪ ምፍጻሞም ስዒቡ ተመሳሳሊ ስልጠናን ምንቅስቃስን ክወሃበን ሕቶ ይቐርበሉ ከም ዘሎ ይገልጻ ሳራፍሳይ ነመስግን ናብዚ ናብ ዩናይትድ ስቴትስ ክንመለስ ሎማ ሐሙስ ብዛዕባ ምቁፅጻር መሓዝ ብረትን ክውሰድ ዝድለዩ ስጉምትታትን ክዛረብ መደብ ኣለዎ ፕሬዚደንት ጆ ባይደን ዋይት ሃውስ ካብቲ ተበግሶታት ሓደ ክገልጽ ከሎ ጎንፂ ብረት ጸገም ህዝባዊ ጥዕና እዩ ዝብል ክኸውን እዩ ኣብ ዩናይትድ ስቴትስ ዝረኣይ ቅትለታት እንተላይ ዝሓለፈ ወርሒ ኣብ ኣትላንታ ዝተፈጸመ ተኹሲ ኣብ ሓገግቲ ኣካላት ዓብዪ መካትዒ ኮይኑ ኣሎ ንምቁፅጻር ብረት ብዝምልከት ኣብ ባይቶ ወከልቲ ዩናይትድ ስቴትስ መራሒ ሪፓብሊካን ኬቨን ማካርቲ ለፕሬዚደንት ባይደን ክቃወም ከሎ ብረት ናይ መሓዝ መሰል ንዘፍቅድ ሕገ መንግስትና ክዳፋዕ ዝደሊ ዘሎ ይብል ኣብ ገበናት ሉስሉስ ኮይኑ ከበቅዕ ብሕጊ ተማዚዞም ዝኸዱ ዜጋታት መሰሎም ክሕደጎም ይደሊ ኣሎ ንሕና ግን ተሚልና ኣይክንሪአን ኢና ይብል ሪፓብሊካን ማካርቲ ኣብ መወዳእታ ሕጂ እውን ካብ ዩናይትድ ስቴትስ ከይወፃእና መስርሕ ፍርዲ ጉዳይ ቅትለት ጆርጅ ፍሎይድ ሎሚ እውን ቀፂሉ ኣሎ ብገበን ቅትለት ፍሎይድ ፍርዱ ዝረኣይ ዘሎ ፖሊስ ሚኒያፖሊስ ዝነበረ ደሪክ ሻውቪን ክኸውን ከሎ ዓቀብቲ ሕጊ ዝተፈላለዩ ምስክራት ብምቕራብ ምስርሖም ቀፂሎም ኣለዉ ትማሊ ብሞይኡ ክምስክር ቀሪቡ ዝነበረ ሰርገንተ ፖሊስ ሎስ አንጀለስ ሻውቪን ንፍሎይድ ኣብ ክሳዱ ብብርኪ እግሩ ክረግጾ ኣይነበሮን ኢሉ ኣተሓሒዙ ፍሎይድ ኣዳው ተኣሲሩ ከሎ 9 ደቃይቕ ክረግጾ ኣይነበሮን እሞ ከዓ ከተንፍስ ኣይከኣልኩን እናበሎ ይብል ዜና በዚ ፍጸም የቀኒያልና ተወልደ እዚ ትከታተልዎ ዘለኹም ፈነወ ቪኦኤ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ ኣብ ዘረማና ሎሚ እውን ብሰንኪ ኮቪድ-19 ዕለታዊ መደባትና ካብ ዋና ህንፃ ቪኦኤ ወፃኢ ኮይና ኢና ነቕርበልኩም ዘለና ድሕሪ ዜና ናብ ዘሎ ሪፖርት ክንሰግር ባሕቲ ሚያዝያ ኣብ ኤርትራ ዳግማይ ዝጀመረ መስርሕ ትምህርቲ ብሚኒስትርታት ጥዕናን ትምህርትን ዝወፁ መምርሕታትን ቀጥታትን ኣማሊኡ ብፅቡቅ ይካየድ ከም ዘሎ ቪኦኤ ዘዘራርቦም መምሃራንን ተምሃሮን ገሊፆም ይብል ወኪልና ብርሃን በርሀ ትምህርቲ ዳግማይ ምጅማሩ ከም ዝሐጎሶም ዝጠቐሱ ተምሃሮ ብመምሃራን ዝወሃቦም ዘሎ ትምህርቲ ንዝረስዕዎ ትምህርቲ ኣብ ምዝኽኻር ከም ዝሓገዞም እውን ተዛሪቦም ሓላፊ ጨንፈር ሚኒስትሪ ጥዕና ዶክተር ተስፋይ ሰሎሞን ብወገኖም ንተፀዋዕቲ ጥዕና ኣብያተ ትምህርቲ ኣብ ምክልኻልን ምክትታልን ለበዳ ኮቪድ-19 ዘድሃበ ስልጠና ከም ዝተዋህበን መዐቀኒ ረስኒ ከም ዝተዓደለን ምልክታት ኮቪድ-19 ዝመስል ተርእዮም ምስ ዘጋጥም ናብ ኣብያተ ሕክምና ብምኻድ ጥዕናዊ መርመራን ሓገዝን ክግበር ምዃኑ ንቪኦኤ ተዛሪቦም ኣለዉ ይብል ወኪልና ብርሃን በርሀ ክቕፅል እዩ ብምክንያት ስጋት ለበዳ ቫይረስ ኮሮና ኣብ ኤርትራ ንሓደ ዓመት ተቋሪጹ ወይ ተወንዚፉ ዝጸንሐ ትምህርቲ ካብ ዝጅምር ሓደ ሰሙን ኣውፂሩ ኣሎ ርእሰ መምህር ቤት ትምህርቲ ኣዱሊስ መምህር ብርሃን ኣብርሀ ንቪኦኤ ኣብ ዝሃቦ ሓበሬታ ብዝሕን ዝተፈላለየ ደረጃን ኣብ ግምት ብምእታው ኩሉ ዓቕሚ ሰቦም ተጠቒሞም ኣብ 3 እብረት ትምህርቲ ይህቡ ከም ዘለዉ ተዛሪቡ ንተምሃሮ ቀጻሊ ሓበሬታን ምኽርን ከም ዝወሃብን ጥቡቕ ምክትታል ይግበርን ከም ዘለዉ ብምጥቃስ ኣብዚ ናይ ሓደ ሰሙን ትምህርቲ ዝተረኣዩን መረምታ ዝተገብረሎምን ገለገለ ጉድለታት ብኸምዚ ይዝርዝር ንኣብነት ኣብ ገለገለ ሕጂ ኣብቶም ተምሃሮና እቲ ማስክ ኣብቲ መንከስ ምግባር ገለ ከዓ ፅሬቱ ዘይሓዘ ሰለስተ ገለ ዝቕንያ ፅሬቱ ዝሓለዎ ኸውን መልሶ ኣብ መንከስ ገበረ ማዕዳ ንህብ ጥራ ውስጥ ቀይሩ ከም ዘይብሎም ነጊርናዮ ማለት እዩ ድሓር
سكفنا نقدر تدارينا الكلنا سبراي غيرنا نسقلنا معناتي بزز سكف تاي انا سلام حجيكم مقدرنا خا اسفان جنبر ممهر روبيل بوغنو نابلو مور لاي تمرت مسرح نمبلاس كل صوتات تصاويرهم تعصاصيفهم يسرحوا كم زلو تزاربو توم تمهار قرب لسعمو سلازلو تسمرتي قلت سومن دخون بدقماينا نهودم دلنا بدحريو حتى عامي عقاريتنا نبرنا كنقتل نبل علينا مالتي انا افسس شفتينا مغلنا مدلنا يجي قربنا يلود تعقق انتلو كن ازينو وركونات سلازلو سي تمرتس رقيمنا خيبلناس تعاطاتيفناس تاريخ اندلا سلستور حس كن زازمون نبل علينا رئيسا ممهر بيت تمرت موالا حصانات بيت صابرين ممهر يوناس برهان بوغنو مسعد من بحرين حصانات تمهارهم بالسانا قباب يمهرو خمزلو نيفيوኤ تزاريبو تي كغبرو زغبا درو عبد غزا ممرحي بولدي يوستوان يغبرو نيرمر اجنا عبد بيت متقمو تقلو كن نعملت كعتو قلو ابيغه ولادي هيبو ميزغي كان تقدم عجم سوم زعتو ايكون اب سيرفيس كسكول ده كوردون كلون الايك ممر ابيغه دايركتور نبعلو ابيغه كوينو كساب كلاس زعتو تمكنان طبو كوينو ابتي زعتو كلاساتون صوريكم هان تركاكيسو يمزعتو مالت ارساس حبني ازخعزي نابسر الخيري يبلي حجاب زي زغون نكاي كان ليتن كفو تقيلهم تن الكول غيرهم كلاسن يعزمات تمهارو بوغنو سارة برهاني بحال اب ادوليس بيت تمرت ما يمهار له تمرت بمجمارو بتعم تحقسنا معناتو ولا كوا تصنعت هونكا كبد بلاي بينها في كعاتيها مالتي انا بوغني يصنع عندي جن ما ممهران حاجه يدليكا مالتي ما جمرت شمي يشخص نكسبال مرت بمخاطر ما ازينا حقوساتنا مخنياتو ممهران تقطعات تخصصنا بصبحهم كيد يحجزنا له مالتي خالق تمهاري اب حدا سيدا بحد خوينا خوفنا بدنا جيت قطعات بصبح خيد له بهل حدا شلنا كان نحدنا نتطاررنا نتخاب خلاي دغم مدلع كورونا فيروس نا خلخلنا خيد لنا مالتي حلافي ጨንፈር ሚኒስትሬት እና ዞባ ማዕከል ዶክተር ተስፋይ ሰሎሞን በግዲዮ ቅድመ ትምህርት መጀመሩ ዘበሳት ካላጣና ዘድል ሕክምናው አጥቂ ከምዛ አጥቃ ከምስተገብረ ድሕረ መግላጽ ተጸዋዕቲ መምህራን ዘድል ስልጠና ከምስተዋሃበን ናብያተ ትምህርት ዝኸውን ማዕቀኒ ከምስተዓደለን ኮቪድ እንታዩ ከመገድካ ተካላኸሎ እንታይ ከገብሩሉ ንዝብል ከዓ ክፈልጥ ስለዘሎ ብሓባር ትምህርቲ ተኻይዲ ካልእ እቲ ምውሃድ ናይ ስራሕውን ንዕውን ዝጠመተ ትምህርትታት በብእዋኑ በብንእዘቡ ከም ዝካየድ ተገይሩሎ ካልእ እቲ ተርሞስካነር ዝምልከት እቲ ዘሎ ዳርጋ 80-90 ሚታዊተን ቤት ትምህርትታት ከም ዝባፅሐን ተገይሩሎ እተን ዝተረብሓ ከዓ ኣብዚ ሓፂር ግዜ መፀና ምዃኑ ተሓቢርና ስለ ዘሎ ከነባፅሐለን ኢና ማለት እዩ ንኣጠቃቅምኡ ዝምልከት ዋላ ተሓሓዙ ዝምልከት ጥንቃቐ ስለ ዘድሊ ፍሉይ ስልጠናታት እውን ተዋሂቦም ኣሎ ዶክተር ተስፋይ አሲዒቡ ሚኒስትሪ ጥዕና አባላቱ ናብ ኣብያተ ትምህርቲ እናልኣኸ ዘድሊ ምክትታልን ሞያዊ ሓገዝን ከም ዝገብር ድሕሪ ምግላጽ ሞያውያን ኣብ ኣብያተ ትምህርቲ ብምኻድ ዘድሊ ምርመራን ሓገዝን ከም ዝገብሩ ተዛሪቡ እቶም ዝተመደቡ አባላት ኣብተን ዝምልከቶም ቤት ትምህርቲ ብቀጻል እንዳኸዱኻ ትግባርን መደባት ምክልኻል ዘሕማም እዚ ብግቡእ ሰላሰል ኣሎ ዶ ሰላሰል የለን ካልእ ሞያዊ ምክሪ ዝህብሉ ኣጋጣሚታት እውን ኣሎ ማለት እዩ ዝኾነ ተምሃራይ ኣጋጣሚ ኮይኑ ምልክታት ተሪኦ እንድሕር ኣርኢዩ ሽዑ ንሽዑ ሪፖርት ነታ ዝምልከታት ትካል ጥዕና ይግበር እቲ ቆልዓ ካብቶም ተምሃሮ ተፈልዩ ኣብቲ ግዜያዊ መፅንሒ ቦታ ተዳልዩ ዘሎ ቤት ትምህርቲ ማለት እዩ ከም ዝኸይድ ይግበር እዞም ዝምልከቶም ቀልጢፎም መፅኦም ኣብታ ዘለዋ ቦታ ኮይኖም መርመራ ከም ዝግበረሉ ይኽግበር ማለት እዩ ከም ዘለዎ ዘሕማም ዝተረጋጊፁ ሽዑ ንሽዑ ናብቲ መሕከሚ ቦታ ከም ዝውሰድ ይግበር ማለት እዩ ኣብ ሚኒስትሪ ትምህርቲ ኤርትራ ዳይሬክተር ጀነራል ክፍሊ ምርምርን ምምዕባል ዓቕሚ ሰብን አቶ ጴጥሮስ ሃይለማርያም ንምጅማር ትምህርቲ ኣመልኪቱ ንማዕከናት ውሽጢ ሃገር ኣብ ዝሃቡ ሓበሬታ ሚኒስትሪ ትምህርቲ ምስ ኩሎም ዝምልከቶም ኣካላት ድሕሪ ዝገበሮ ርክብ ኣብ ሓፈሻዊ ምክልኻልን ኣተገባብራን ለበዳ ቫይረስ ኮሮናን ኣብ ተምሃሮን መምህራንን ንዘጋጥም ፃውጢ ንምፍታሕ ዝሕግዙ 2 መምርሒታት ንኣብያተ ትምህርቲ ከም ዝተዋሃበ ገሊጹ ነይሩ እዩ አቶ ጴጥሮስ አሲዒቡ አካላውን ማህበራውን ምፍነታት ተግባራዊ ንምግባር ትምህርቲ ኣብ 3 እብረ ክወሃብ ከም ዝተገብረ በመጥቃስ ሓደ ቤት ትምህርቲ ዘስግኡ ኩነታት ኣለዎን ተተባሂሉ ክሳብ ምዕፃው ናይታ ቤት ትምህርቲ ያ መፅእ ብዙሕ ስጋት የለን ወይ ተቐንቲቲ ኣብ ዝበሃለሉ መሊስካ ትኸፍት ተምሃሮቶም ተምሃሮ ማለት እዩ ንኸምዚ ክንከይድ ኢልና ንሓስበልና እዚ ዳግማይ ተጀሚሩ ዘሎ ትምህርቲ ፍሉይ ኩነታት እንተዘያጋጢሙ ኣብ ቆላታት ኣብ መወዳእታ ግንቦት ኣብቶም ዝተረፉ ቦታታት ከዓ ኣብ መወዳእታ ሰነ
ትምህርቲ ክዛዘም 8ይ ክፍሊ ድማ ኣብ መወዳእታ ሰነ ሃገራዊ ምርመራ ክገብሩ ከም መደብ ተታሒዙ ከም ዘሎ ኣብ ዝሓለፈ ሰሙን ገሊጹ ነይሩ እዩ። ብርሃነ በርሀ ንድምፂ ኣሜሪካ ካብ ኣስመራ